እዚ ሓቲት ክንዘለኹ ሕቶ ሕቶ ይኮነ ዓብ ትምህርቲ እዩ ኮሌጅ ትምህርቲ ወዲእ ከም ትወፅፈ የ ዝሓስቡ በዚ ኣጋጣሚ ኣነ ናት ክድናቅ ምዃነ ክነግረ ክፈቱ በዓል ቤት ክብጣዕሚ እየ ድለኛ። እቲ ዝገርም ነገር ግን ሓደ ሰብ ውሉድ እንተስኢኑ እግዚኣብሔር ውሉድ ዘይሃበኒ ኢሉ ንገዛ ነብሲ ትጭነቁ። ምክንያቱ እግዚኣብሔር ንዕኡ ውሉድ ስለ ዘይሃቡ። ንስኺ ግና እግዚኣብሔር ውሉድ እንተዘይሂብኪ ንነብስኺ ዘይኮነ በዓል ቤትኪ ከይተኸስርዮ እዩ ስጋኣትኪ። በዓል ቤትኪ ማዕር ክንደይ ከም ትፈትውዮ ብቓላት ክግለፅ ዝኽእል ኣይኮነ። በዓል ቤትኪ ብጣዕሚ እዮ ድለኛ። ንስኽ ድማ ኣዚኺ ኣብነታዊት መምህር ኢኺ። ንበዓል ቤትኪ ከመይ ጌርክ ከም ተፍቅርዮ በዘንዘይ ጠቕማ ቃላት ፅቡቅ ጌርክ ክገልፅ ክልና ፅቡቅ ጌርክ ከምሂርክልና ከመይ ጌር ኣነ ንዓኸ ምኽሪ ክበኪ። ንስኽ ንዓይኹን ምኽሪ ስለ ዝሃብኩኒ ብጣዕሚ እየ ዘምስግነኪ። ኣብ ኤሮጳ እንተልዮም ንስኽን በዓል ቤትክን ፈቓደኛታት እንትኾንኩም ኣብቲ ዘለኹምዎ ክመፅእ ፈቓደኛ እዮ ብዘይ ገድስ ሃብ የለኹ። ምክንያቱ ከማኻ ዓይነት ኣብነታውያን ኣሕባት ክህልዋና ስለ ንደሊ ንስኽን በዓል ቤትክን ፈቓደኛታታት ኣኾንኩም ኣብ ናተይ ፕሮግራም ከም መደብ ክቕርቦ ኣብቲ ዘለኹምዎ ቦታ ክመፅእ የቐኒለይ።